سلام أبا وستعدن وصاينكم معلتاو مدلواتنا اتكتاتلو كبراتن كبرانن ازي لومي تلفزيون نلومي 26 قنبت 2018 عامة مرتنا بخمس قربولو ساعات زينا جميرا لهم كسام خنبتي مدونا مساناكت صنحو نيوتيوبنا سابسكرايب شير لايك كومنت مقبار ازي فيديو كتفلموه بخبرن عدم نبلشونا من قدي زقفتو أسرار حاتات كستخاقلو ايوم كبلو دكتور دبرتين قبر ميكائيل قليصم وجل حوحات مثل شعبيان فانون بمستر تأساسيرو لو كبل بيت مخري سلام اللوطن تقراي آفليتون حق الدنب استحاسون اي مرزع طابيا سراحتنياتات كاب سراح كم استسنابتو اكابيت بهيراوي مرزع بورد اثيوبيا ويزرو ميلات ورق حيلو قليصن اب كلت ورداتات مبراق ارسي بستفصم متقعتي لعلي 10 سبات كمزموتن حانتي بيت كريستيان كم استقاصلتن نبرتن منچتات ارثوذكساዊ ተዋህዶ ቤተ ክርስቲያን ነቢቢሲ ሓቢሮም ዝብልን ካልኦት ዝርዝር ዜናታት አሰናዲና ኣለና ሎሚ ቴሌቪዥን እዋናውን ሚዛናውን ሓበሬታታት በብእዋኑ ናባኹም ንከቅርበልኩም ሳብስክራይብ ምግባር ቤተሰብ ሚድያና ክትኾኑና ዓደምና በዝርዝር ዝሓዝናዮም ሓበሬታታት ከነስግረኩም نبلشونا من قدي زخافتو أسرار حاتات كستخاخل يوم كبلو دكتور دبرتين قبر ميكائيل قليصم بريزيدنت دكتور دبرتين قبر ميكائيل حدشتي استشمو حلفتي أبيات عيو قلتيفهم نابسرح بمئتاو بمنصر قلقالوت حزبي زرأيو كبيت أقامات كفتحو كم زقباء آفليت أمرلهم دكتور دبرتين قبر ميكائيل نتي حدش استتعايش كابيني أب ذهبو مدب سرح نفس وكف حلافي بيت عيو أب استمدولو قلتو في سرح ركب كقبر عزيزهم اللو بتوساخي اتهم حلفتي مسمحاورون بمرخاب سرحتهم قلتيفهم كجمرو صنع ناي سرح ممرحي هيبهم يوم دكتور دبرتين أب مجلس يوم زسمرلو أب قصلتي كل التأوارح كسرحو زلوهم كأندي نتفتات عزم السعبو آنت سيرهم يوم كلهم حلفتي أب قصلتي كل التأوارح بمنصر أو هوا قلقالوت بلشو أسرار حن سناي من محدارن ذي الرئيس أقامات بمنصر قلت افتحن ممسع زخل ندفي ويتلمي كوتو يقبام حلفتي كاب نصر تلمي تبقيسم أفتازمو ببقوانو بمكتتالن بمقمقامن أب حزبنا تزفاز فتر رؤي تقوارو منكسقاس قبرو كم زقباء تقليس الله وانا قوني أبزي خلتا ورحيز فتسو مسرحتي تلمي خلتاشحن 10 عامة مرد كدالو اتوم بريزيدنت ممرحي هيبهم يوم بيت مخري فتسام مسرح بيراوي كلا من قست تقراي ببقوانو ناترخبه ناتي تلمن فتسامن مسرد جيرو سرحتي بعمقت كجمجميم بز قصالي جمجما بيلو أب حزبنا مس أوهابا قلقالوت تتحيزهم زرأيو زي معقاب كفتحوكم أون نبلشونا من قد زخفتو أسرار حاتات كستخاخلو صنع سرح كم سرح اتوم بريزيدنت أرقاقيصم قالت تنتي بوليتيكا بوغنوم بجت كاب فيدرال منغستي كل أخم زي يخولو منغستاوي أبيات عيو بينا يجنزو يوم ناتي تكال كمرحوة نابلو حيتو ناقربو يركبون قجل حوحات مثل شعبيان فانون بمسترة أساسيرو لو كبل بيت مخري سلام لوت انتقراي آفليتون بيت مخري سلام لوت انتقراي أبا زوت مجلسي اتي أب سلطان زلو ملاخ قجلة نه حزبي تقراي داغماينا فلقيتن كويناتن يمرحو كم زلو آتريرو كونينو بيت مخري سلام لوت انتقراي أب زوت وقعو مجلسي كم زحبرو حزبي تقراي فتحي معارنة زلاقي ديمقراسي نمسفان كندينا مسوعاتنا زخفل حزبي كوان تخونا بسنكي استراتيجيكاو مريحنا زيولو مرحتي حزون ناب زي قارت كويناتن عنوة تشميمو يركبيلم اتي بيت مخري مسارتاوي أخيبو دحر مكاد اتي ملاخ قجلة إلو تسوعو ودب حوحات سلطانو نمحلاو كمون كابا تحتاتنت مملاط زقبرو زلو حدشت شموتات محاور نهزبي ناب زخف قيناتن عنوة زسدد زي حقاو منقسقاس سلازخونا بتري كنقالو سيقبايلو أب العلي مناسي تقراي زكايد زلو ساو أو مسالز تحاسة جملاوي عامس انقفان بصنع بمخنان كلهم دلاي لوت إزخونا هزبي أنصار إزي فنفن تقبار زي حبراوي دمسو كاسم عصاوعيت أغريب اللون اتي ملاخ قجلة مسرة تقراي حيل زخونا سرعات شعبيان فانن بمستر زقبرو نايت المتسممع نهزبي تقراي ناب زخفاء حادقان موتن زدارك سلا زخونا حزبنا دقو كابز حادقازي كدحن كم زقباون تحساسيبهم مناسي تقراي ازي ملاخ قجلة كاب كويناتن موتن وصاي سلام اللمعاتن كمتس سلا زي يخل كمتي سرعات شعبية زقبرو زلو أبيات تمرتن يونيفرسيتاتن بمعص أو عدم سلطانون من واحد كمل زلو ناي طفقات من قدي بمكلاح امبي نطفقات بمالك قالسو كحيلي قباء كبل قاليسم ناي موداتا متنقطا نافصمتي قفادما ابزي ناي ملخ قجله ناي طفقات ودي تسليفهم مناسي تقراي بحيلي اب مغفافن مጭናقن اتركبو وتادراو خونو ناي صتا اكلات كابزي اوكي تغباركم كتقطبن اب قدم حقي دو كم تولو كتفلطن ناي موداتا متنقطان تواهيبلو بمال ملختو ام محلاليفهم كلهم دليت لوطن سلامن تغارو كم اون عالم لخت حلقت سبا مسالات تكالات
ሞትን ስቃይን መናእሰይ ትግራይ ንምግታ ኣብ ዝግበር ህዝባዊ ቃልሲ ብሙሉእ ዓቕሞም ክድግፉ ጻውዒት ኣቕሪበሎም። እዚ ቤት ምኽሪ ኣብ ከተማ አዲስ አበባ ብኒ ጀነራል ጻድቃን ኣይተ ጌታቸው ረዳን ኣመራርሓ ሓይልታት ሰላም ትግራይ ከምኡ ድማ ብገለ ተቃወምቲ ውድባት ብሕብረት ዝመስረትዎ ትካል ምዃኑ ይዝከር። ኣብ ደቡብ ኤርትራ ሰራዊት ትግራይን ኤርትራን ቀጥተኛ ወተሃደራዊ ርክብ ከም ዝገበሩ ተገሊጹ። ኣብ መንጎ ክልቲኦም ሰራዊት ዝተገብረ ሓድሽ ርክብ ንቐጻሊ እውን ነቲ ትሕብብር ብዝበለጸ ንምጥንኻር ዘኽእል ናይ ሓባር መርድዳእ ፕሮግራም ተኻይደሎም። እዚ ኩነት እዚ ኣብ ምብራቕ ኣፍሪካን ኢትዮጵያን ፖለቲካዊ መልክዕ ሓድሽ ስትራቴጂካዊ ምዕራፍ ክኸፍት ከም ዝኽእል ድማ ናይ ፖለቲካ ተንተንቲ እናገለጹ ይርከቡ። እቲ ናይ ሰላም ስምምዕነት ስዒቡ ኣብ መንጎ ክልል ትግራይን ማእኸላይ መንግስትን ብዝተፈላለየ ምምሕዳራዊ ጸጥታ ጉዳያት ምስ ሰሓብ ዘይምርዳእን ኣብ ዝስማዓሉ ዘሎ እዋን ናይ ክልል ትግራይ ሰራዊት ምስ ጎረቤት ሃገር ሰራዊት ኤርትራ ቀጥተኛ ርክብ ምፍጣሮም ኣብ ክልላዊ ድሕነት ዶብ ሓለዋን ሓድሽ ስምምዕነት ክህሉ ከም ዝኽእሉ ዘመላኽት እዩ። ብኻሊእ ወገን ካብ ናይ ፌደራል መንግስቲ ፍቓድን ወይ ቀጥተኛ ተሳትፎ ወጻኢ ዝተገብረ ዝመስል ወተሃደራዊ ርክብ ናይ ቀዳማይ ሚኒስትር አብይ አሕመድ ምምሕዳር ስልጣን ዝፍትን ኮይኑ ተረኺበሎም። ብመንግስቲ ፌደራል ዝምወሉ ሚድያታት ብተደጋጋሚ ንጽምዶ ክቃወሙ ምርኣይ ዝተለመደ ዋላ እኳ እንተኾነ ካብ መንግስቲ ኤርትራን ትግራይን ግን ክሳብ ሕዚ ዝተዋሃበ ዕላዊ መግለጺ የለን። ሕገን ደንብን ዝጠሓሱ ናይ መረፃ ጣብያ ሰራሕተኛታት ካብ ስራሕ ከም ዝተሰናበቱ ኣካቢት ብሄራዊ መረፃ ቦርድ ኢትዮጵያ ወይዘሮ ሜላት ወርቂ ሃይሉ ገሊፀን። መበል 7 ሓፈሻዊ መረፃ ኢትዮጵያ ተዛዚሙ ቆፀራ ድምፂ ኣብ ዝካየደሉ ዘሎ እዋን ካብ ብሄራዊ መረፃ ቦርድ ዋና ኣካቢት ወይዘሮ ሜላት ወርቂ ሃይሉ መግለፂ ተዋሂበሎም። ሶኒ ግንቦት 24 ዝተኻየደ ድምፂ መሃብ ከይዲ ብኣብዝሓ ጽቡቕ ምንባሩ ዝገለጻ እተን ኣካቢት ዝተወሰኑ ክልላት ስራሕቶም በቲ ዝተሓዘሉ ሰዓት ኣጠናቂቆም ወዲያውኑ ናብ ቆፀራ ከኣቱን ከለው ገሊኦም ድማ ነቲ ቆፀራ እሕዲሮም ከም ዘካየድዎ ጠቂሰን። ብፍላይ ኣብ አዲስ አበባ ብሰንኪ ዝነበረ ነዊሕ ሰልፊ ምኽንያት እቲ ቦርድ ክሳብ ፍርቂ ለይቲ 6 ሰዓት ድምፂ ንምሃብ ግዜ ከም ዝተናውሐ ብምግላጽ ኣብዚ ሕዚ እዋን ኣብ አዲስ አበባ ከምኡውን ኣብ ሲዳማ፣ ጋምቤላን ኣምሓራን ሶማልያን ክልላት ዝርከቡ ዝተወሰኑ መረፃ ጣብያታት ሕዚ እውን ኣብ ቆፀራ ድምፂ ስራሕ ከም ዝርከቡ ኣብራህሪህን። ኣብ አዲስ አበባ ዝተረኣየ ንድምፂ መሃብ መስርሕን ምድንጓይን ሰፊሕ ሰልፍን ንምፍታሕ እቲ ቦርድ ላዕለዎት ሰሙያ ክኢላታት ናብቶም ጣብያታት መዲቡ ከም ዝነበረ ኣዘኻኺረን እየን። ነቲ ምድንጓይ ከም ምኽንያት ዝተጠቐሱ ቀንዲ ጉዳያት ድማ ኣብ መዝገብ መረፅቲ ስም ናይ ምድላይ ከይዲ ነዊሕ ግዜ ዝወስድ ምዃኑ፣ ኣብ ገሊኦም ጣብያታት በዝሒ ሕፁያት መወዳድርቲ ክሳብ 123 ምብፅሑ፣ መረፅቲ ኣብ ውሽጢ ሚስጥራዊ ድምፂ መሃብ ክፍሊ ውሽጢ ዝወስድዎ ደቂቓ ክነዋሕ ምግባሩ እዩ። እዚ ጸገም እዚ ንምቕራፍ እቲ ቦርድ ተወሳኺ ድምፂ ንምሃብ ሳጹናትን ክፍልታትን ናብቶም ጣብያታት ብምልኣኽ መፍትሒ ክህብ ከም ዝኽኣለ ገሊፀን እየን። ቦርድ መረፃ ኢትዮጵያ ብሕጊ ክፍሊ ብፖለቲካ ፓርቲታት ስራሕ ክፍሊ ብናይ ጥርዓን ማእኸል ቁፅሪ 6412 ከምኡውን ካብ ተዓዘብቲ ብዝበፅሕዎ ሓበሬታታት መሰረት መእረምታን መጻረይ ስጉምትን ክወስድ ከም ዝጸንሐ ወይዘሮ ሜላት ወርቂ ሃይሉ ገሊፀን። ሕገን ደንብን ጥሒሶም ዝተረኸቡ መረፃ ጣብያ ሰራሕተኛታት ካብ ስራሕ ከም ዝተሰናበቱ ሓቢረን እየን። ኣብዚ ሕዚ እዋን ውፅኢት መረፅኦም ኣብ መረፃ ጣብያ ብርኪ ተደሚሩ ዝተወድአ ውፅኢት ኣብቶም ጣብያታት ተለጢፎም ንህዝቢ ዕላዊ ከም ዝተገብሩ ዝጠቕሳ እተን ዋና ኣካቢት ቀፂሉ እቶም ውፅኢታት ናብ መረፃ ዞባታት ብምኻድ ናይ ምድማር ስራሕ ከም ዝስራሕ ኣረድአን። ኣብ ክልተ ወረዳታት ምብራቕ ኣርሲ ብዝተፈጸመ መጥቃዕቲ ልዕሊ 10 ሰባት ከም ዝሞትን ሓንቲ ቤተ ክርስቲያን ከም ዝተቓጸለትን ነበርትን ምንጭታት ኦርቶዶክሳዊት ተዋህዶ ቤተ ክርስቲያን ንቢቢሲ ሓቢሮም። ናይቲ ከባቢ ሃገረ ስብከት ሊቀ ጳጳስ በቲ መጥቃዕቲ ዝሞቱ ሰባት ዝርዝር ክዝርግሑን ከለው ሰበስልጣን ምምሕዳር እቲ ከባቢ ብዛዕባ እቲ መጥቃዕቲ ይኹን ጉድኣት ዝኾነ ሓበሬታ ከም ዘይብሎም ገሊፆም እዮም። ምንጭታት ቢቢሲ ካብ ሃገረ ስብከት ምብራቕ ኣርሲ ከም ዝሓበርዎ እቲ መጥቃዕቲ ሰንበት 23 ግንቦት 2018 ዓ.ም ከም ዝጀመረን ኣብ ወረዳ ሳልጣና ፍሉይ ሽሙ በቼቶ ኣብ ዝተባሃለ ከባቢ ክልተ ሰባት ኣብ ወረዳ ኦስኮ ድማ 11 ሰባት ከም ዝተቐተሉ ሓቢሮም። ብምኽንያት ስግኣት ድሕነት ስሙ ከይግለጽ ዝሓተተ ምንጪ ቢቢሲ 101 ዓመት ዘቁፀረ ጠለታ ገብርኤል ቤተክርስትያን ብሓዊ ሙሉእ ብሙሉእ ከም ዝዓነወ ሓቢሩ እዩ። ሊቀ ጳጳስ ሃገረ ስብከት ኣርሲ ኦሮሚያ ክልል ሶማልያን ጅግጅጋን ዝኾኑ ብፁዕ ኣቡነ ኤልሳ ኣብ ዘውፅዎ መግለፂ ኣብ ምብራቕ ኣርሲ ወረዳታት ኦስኮ፣ ሽርካ፣ ሆንቆሎን ዋቤን 13 ኦርቶዶክሳውያን ኣመንቲ ተቐቲሎም ልዕሊ 280 ኣመንቲ ተመዛቢሎም 101 ዓመት ዝዕድሚኡ ቤተ ክርስቲያን ተቓፂሉ ክብሉ ሓቢሮም። ግዳይ መጥቃዕቲ ዝኾኑ ነበርቲ ሃይማኖቶም እናፈለየ ኣባይቶም የቃጽል ንብረቶምን ጥሪቶምን ተዘሚቱ ክብሉ ገሊፆም።
ኣብ ክልል ኦሮሚያ ዞባ ኣርሲ ኣብ ልዕሊ ኣመንትን ኣብያተ ክርስቲያናትን ዝፍጸም መጥቃዕቲ ክሳዕ መዓዘ ዝብል ሓዘን ከም ዝፈጠረ ፓትርያርክ ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ብፁዕ ወቅዱስ አቡነ ማትያስ ተዛሪቦም። ሰራዊት አሜሪካ ኣብ ልዕሊ ኢራን ናይ ርእሰ ምክልኻል መጥቃዕቲ ብምፍጻም ናይ ሃገራት ወሽመጥ ዓረብን መራኸብን ብኢራን ዝተተኮሰ ባላስቲክ ሚሳኤል ድሮናትን ከም ዘበርዐነ ሓቢሩ። ማእኸላይ እዚ አሜሪካ እቲ ኣብ ልዕሊ ኣብ መጻወ ሆርሙዝ እትርከብ ደሴት ቀሸም ዝተፈጸመ መጥቃዕቲ ግብረ መልሲ ናይቲ ኢራን ኣብ ሃገራት ማእኸላይ ምብራቕ ዝፈጸመቱ መጥቃዕቲ ምዃኑ ሓቢሩ። ኢራን ብወገና ሕነን ምፍዳይ ሚሳኤላትን ሰብኣልዎ ነፈርትን ተጠቒማ ኣብቲ ዞባ ንዝርከቡ ወተሃደራዊ መደበራት ኣሜሪካን ሄሊኮፕተራትን መጥቃዕቲ ከም ዝተፈጸመት ገሊጻ። ማእኸላይ እዚ አሜሪካ ኢራን 2 ሚሳኤላት ናብ ኩዌት 3 ሚሳኤላት ከዓ ናብ ባህሬን ከም ዝተኮሰት ምሕባር ኩሉ እቲ ሚሳኤላት ኣብ ዕላሙ ከይበጽሐ ብጽረ ሚሳኤል ከም ዝበርዐነ ሓቢሩ። እዚ ዳሕራዋይ መጥቃዕቲ ኣብ መወዳእታ ሰሙን ነቲ ንኣዋርሕ ዝቐጸለ ኩናት ንምቁራጽ ዝዓለመ ስምምዕ ዝምልከት ዝርርብ ክቕጽል ድሕሪ ዘይምኽኣሉ እዩ ዝፍጸም ዘሎ። እቲ ተኩሲ ብቐዋምነት ደው ንምባል ተበፂሑ ዝነበረ ስምምዕ ክጥሓስ ተጀሚሩ ኣሎ። ንወተሃደራዊ መእዘዚ ነቑጣ ሰራዊት ኢራን ዝዓለመ ከም ዝኾነ ብምሕባር ብተወሳኺ ሰራዊት ኣሜሪካ 3 ናብ ሲቪላውያን መራኸቢ ብኢራን ዝተወንጨፈ ድሮናት ከም ዘውደቐ እውን ሓቢሩ እዩ። እስላማዊ ሓለዋ ስውራን ኢራን ብወገኑ ሰራዊት አሜሪካ ንጸጥታ መጻወ ሆርሙዝ ንምዝራግ ዝገብሮ ዘሎ ምንቅስቓስ ከቢድ ዋጋ ከኽፍሎ እዩ ክብል ኣጠንቂቁም። ሶማልያ ዝተዋደደ ናይ ጸጥታ ስራሒታት ብምክያዳ ኣብ ዞባታት ሂራንን ማእኸላይ ሻቤልን ብውሕዱ 28 ዕጡቃት ጉጅለ አልሻባብ ከም ዝተቐተሉ እቲ ዝተዋሃበ መግለጺ ይሕብር። ኣብ ዞባ ሂራን ኣብ ዝተኻየዱ ስራሒታት ኣየር ካብ ዝተቐተሉ ሓደ ላዕለዋይ ፈጻሚ ግብረ ሽበራ ዝኾነ ዓብዲራሕማን ዓብዲ ሞዴሊብ ዝርከቦም 5 ኣባላት ከም ዝተቐተሉ ተገሊጹ። ኤጀንሲ ሃገራዊ ስለላን ጸጥታን ሶማልያ መደሊብ ኣብ ምውዳብን ምውጣንን ብቐጥታ ይሳተፍ ምንባሩ ተገሊጹ። እቲ ትካል ከም ዝሓበሩ እቲ ስራሒት ኣብ ከተማ ማስጃድ ካሊድ ጋዱድ ንደቡብ ኣስታት 3 ኪሎ ሜትር ርሒቑ ዝርከብ ኣስታት 70 ኣሸበርቲ ዝተፈላለየ ኣጽዋር ተዓጢቖም ኣብ ማእኸላይ ሻቤል ጸጥታ ንምዝራግ ዝዓለመ ንጥፈታት ኣዳልዮም ከም ዘለዉ ዝገልጽ ስልያዊ ሓበሬታ ምስ ተዘርግሐ እዩ እቲ ክስተታት ክፍጸም ዝኽኣለ ክብል ገሊጹ። ክቡራት ተኸታተልቲ ሎሚ ቴሌቪዥን ስለ ዝተኸታተልኹምና ምስጋናና ዝዓዘዝ እዩ። ንዩቲዩብና ሳብስክራይብ፣ ሼር፣ ላይክ፣ ኮሜንት ከም ዝገበርኹም ብምትእማን ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም።